ዝርዝራት ዜና። ሚኒስትሪ ጥዕና ንግዳያት ፌስቱላ ዝኾና ደቂ ኣንስትዮ ፍሉይ ኣድህቦ ብምሃብ ሕክምናዊ ክንክንን ኣገልግሎትን ክህብ ምጽንሑ ዝፍለጥ እዩ። ኣብ ዞባዊ መወከሲ ሆስፒታል መንደፈራ ብምትሕብባር ኣሜሪካውያን ሓካይም ዝግበር ዘሎ ዕዉት ሕክምናዊ መጥባሕቲ ድማ ኣካል ናይዚ እዩ። ወኪል ኤሪና ፊሊሞን ትካቦ ንዝለኣኾ ጸብጻብ ሻም ተወልደ። መጥባሕቲ ካብ ዘካየዱ ዘለዉ ኤርትራውያን ሓካይም ዶክተር ሃብተ ሃይለ መለኮት ንኤሪና ኣብ ዝሃቦ ሓበሬታ፣ ዛጊት ካብ መላእ ሃገር ንዝመጻ 32 ደቂ ኣንስትዮ ዕዉት ሕክምናዊ መጥባሕቲ ተገይርለን ከም ዘሎ ብምጥቃስ፣ ኣቐዲሙ ብመራኸቢ ብዙሃን ዝተገብረ ጎስጓስን ጻውዒትን ነቲ ስራሕ ተወሳኺ ኣሳልጦ ሂብዎ ከም ዘሎ ኣረዲኡ። ፌስቱላ ኪንዮ ጥዕናዊ ጸገማት ኣብ ማሕበራዊ ንጥፈታት እውን ዓቢ ስነ ኣእምሮኣዊ ጸቕጢ ክፈጥረለን ምጽንሑ ዝጠቐሳ ተሓከምቲ ብወገነን፣ ብዝተገብረለን ሕክምናዊ መጥባሕትን ዝካየደለን ዘሎ ክንክንን ጥዕነአን ቅልጡፍ ምምሕያሽ የርኢ ከም ዘሎ ሓቢረን። ዞባዊ መወከሲ ሆስፒታል መንደፈራ ካብ ዝምስረት ዛጊት ልዕሊ 1200 ናይ ፌስቱላ ጥዕናዊ ጸገም ዝነበረን ዜጋታት ዕዉት ሕክምናዊ መጥባሕቲ ከም ዘካየደ ሰነዳት ናይቲ ሆስፒታል የመልክት። ንክልተ ዓመታት ክካየድ ዝጸንሐ ኣብ ኣተኣላልያ ኣእምሮኣውን ምዕባላውን ስንክልና ዘተኮረ ናይ ፈተነ ፕሮጀክት ገምጋም ተኻይዱ። ብርሃነ ዓንደ መስቀል ዘዳለዎ ጸብጻብ ኣዲብ ዓብዱ ከቕርቦ እዩ። ንምህብታም ኣተኣላልያ ኣእምራውን ምዕባላውን ስንክልና ንክልተ ዓመታት ክካየድ ዝጸንሐ ናይ ፈተነ ፕሮጀክት ገምጋማዊ ኣኼባ ብ29 ሓምለ ኣብ ኣዳራሽ ሓኮሴ ኣስመራ ተቓኒዑ። ኣብቲ ገምጋም ኣብ ዝቐረበ ጸብጻብ፣ ኣብ 15 ንኡሳን ዞባታት ንሓፈሻዊ ኣተኣላልያ ስንኩላን ዝምልከት ኣስተምህሮን ጎስጓሳትን ከም ተኻየደን፣ ን40 ሰባት ድማ ናይ ኣሰልጠንቲ ስልጠና ከም እተዋህበን መወከሲ ጽሑፋት ብቋንቋታት ትግርኛን እንግሊዝን ከም እተዳለወን ተገሊጹ። ብዘይካዚ፣ ማሕበር ብዘካየዶ ጎስጓሳት ርድኢት ወለዲ ብምዕባዩ፣ ብብዝሒ ኣብ ኣባይቲ ተዓጽዮም ዝጸንሑ ስንኩላን ምስ ሕብረተሰብ ክጽንበሩ ከም ዝኸኣሉ ተጠቒሱ። በዚ መሰረት፣ ሃገራዊ ማሕበር ኣእምሮኣውን ምዕባላውን ስንኩላን ኤርትራ፣ ነቶም ካብ ህጻንነቶም ብዝተፈላለየ ጠንቅታት ኣእምሮኣውን ምዕባላውን ስንክልና ዘጋጠሞም ዜጋታት ኣብቲ ማሕበር ብምጥርናፍ፣ ንክልተ ዓመታት ከካይዶም ዝጸንሐ ንጥፈታት ዕዉት ምንባሩ ተገምጊሙ። ኣቦ ወንበር ሃገራዊ ማሕበር ኣእምሮኣውን ምዕባላውን ስንኩላን ኤርትራ ኣቶ ብርሃነ በኹረጼን ኣብ ዘስምዖ መደረ፣ ኢንታን ጸቕጥን ሕብረተሰብ ኣሸቑሪርዎን ንስንኩላን ውላዶም ኣብ ቤተን ሓይረን ዝርከባ ስድራ ቤታት ውሑዳት ከም ዘይኮና ብምግላጽ፣ ኣብ ሕብረተሰብ ዝጸንሐ ሱር ዝሰደደ ድሑር ኣረኣእያ፣ ትሑት ኣፍልጦ ሜላ ኣተኣላልያን ሓደ ካብ ዓቢ ብድሆታት ማሕበር ምዃኑ ገሊጹ። ሃገራዊ ማሕበር ኣእምራውን ምዕባላውን ስንኩላን ኤርትራ ብ25 ሕዳር 2010 ዝቖመ ማሕበር ኮይኑ፣ ኣብዚ እዋን እዚ 720 ኣእምራውን ምዕባላውን ስንኩልና ዘለዎም ኣባላት ኣለዎ። ንነበርቲ ምምሕዳር ከባቢ ደረህላሰ፣ ገዛ ድንጉር፣ ሓንጸጻን ንኡስ ዞባ ዓረዛ ጥዕና ሕብረተሰብ ብሓፈሻ፣ ድሕነት ኣደን ዕሸልን ድማ ብፍላይ ንምውሓስ ዝሕግዝ ኣስተምህሮ ተዋሂቡ። ነቲ ኣስተምህሮ ዝሃበ ሓላፊ ማእከል ጥዕና ንኡስ ዞባ ዓረዛ ነርስ ተኽለ ተስፋ ገርግስ፣ ነፍሰ ጾራት ካብ ዝተፈላለዩ ሕማማት ንምክልኻልን ብቐንዱ ድማ ድሕነት ነብሰንን ውሉደንን ብዛዕባ ክገብርኦ ዝግበአን ኣመጋግባን ምጥቃም መኣዛዊ ዓይነት መግብታትን ሰፊሕ መብርሒ ድሕሪ ምሃብ፣ ህዝቢ ኣብ ከባቢኡ ከም ዝመርሖ ጽሬት ምክያድ፣ ዝተሰበነ ላምስያ ምጥቃምን ዝሓመመ ሰብ ብኣግኡ ናብ ሕክምና ምውሳድን ሕማም ዓሶ ንምክልኻል ዝሕግዙ ቀንዲ ረቑሒታት ብምዃኖም ብግቡእ ክጥቀሙሎምን ክሰርሑሎምን ኣተሓሳሲቡ። ኣብ ውሽጢ ሓሙሽተ ኣዋርሕ ጥራይ ክትትል ቅድሚ ሕርስን ድሕሪ ሕርስን ካብ ዝገበራ 1000 ነፍሰ ጾራት 600 ኣብ መጸበዪ ሓረሳት ዓረዛን ማይ ድማን ክንክን ተገይሩለን ብሰብ ሞያ ክገላገላ እንከለዋ፣ እተን 400 ድማ ኣብ ሸውዓተ ትካላት ጥዕና እቲ ንኡስ ዞባ ከይደን ከም ዝሓረሳ ዝሓበረ ነርስ ተኽለ፣ ነፍሰ ጾራት ቅድሚ ሕርሲ ስሩዕ ክትትል ክገብራን ኣብ ትካላት ጥዕና ክገላገላን መኺሩ። ኣብ መዛዘሚ እቲ ኣስተምህሮ ተሳተፍቲ ካብ ጎቦ ናብ ጎልጎል ዝወረዱ ነበርቲ ምምሕዳር ከባቢ ሓንጸጻ ኣብ ከባቢኦም ሕክምና ክህነጸሎም፣ ንህጹጽ ረድኤት ዝለዓለ ሕክምናን ናብ መወከሲ ሆስፒታል ዝኸዱ ሓደጋ ዘጋጥሞም ይኹኑ ነፍሰ ጾራትን ሓራሳትን ተብጽሕ ዝነበረት ዘቋረጸት ናይ ህዝቢ ኣምቡላንስ ስርሓ ክትጅምርን መደበር ጥዕና ገዛ ድንጉር እኹል መድሃኒት ክማልኣላን ዝብሉ ርእይቶታት ኣቕሪቦም። ነበርቲ ምምሕዳር ከባቢ ዓዲ ሹማ ንኡስ ዞባ ጊንዳዕ ካብ ሩባ መንደድ ንዝወርድ መእለይ ውሕጅን ዓግማትን ብወፈራ ይጽግኑ ከም ዘለዉ ወኪል ኤሪና ካብቲ ቦታ ሓቢሩ። መዓልታዊ 200 ጉልበት ሰብ እናወፈሩ ዛጊት ኣስታት 1 ኪሎ ሜተር መእለይ ውሕጅ ሰሪሖም ከም ዘለዉ ዝሓበረ ኣመሓዳሪ ምምሕዳር ከባቢ ዓዲ ሹማ መንእሰይ ኣድም እድሪስ፣ ወፋሮ እቲ ዝሰላሰል ዘሎ ንጥፈታት ንረብሖም ምዃኑ ኣሚኖም ብልዑል ትግሃት ይሰርሑ ከም ዘለዉ ኣብሪሁ። ዓመት መጸ ዓግማትን መእለይ ውሕጅን እናጸገኑ ሕርሻዊ ንጥፈታቶም ከም ዘሰላስሉ ዝገለጹ ሓረስቶት ከባቢ ብወገኖም፣ ተወዲቦም ዘካይድዎ ዘለዉ ናይ ምጽጋን ንጥፈታት ኣብ ዝቐልጠፈ ግዜ ንኽዛዘም ዝምልከቶ ኣካል ናይ ማሽነሪ ደገፍ ክገብረሎም ተላብዮም። ኣብ ምምሕዳር ከባቢ ዓዲ ሽማ ብመእለይ ውሕጅ ሩባ መንደድ ዝሰቲ 150 ሄክታር ናይ ሕርሻ መሬት ከም ዘሎ ሰነዳት ምምሕዳር እቲ ምምሕዳር ከባቢ የመልክት። ተቐዳዳማይ ጀርመናዊት ክለብ ባይኬድ ሜሮን ተሸመ ኣብ ቻይና ኣብ ዝካየድ ዘሎ ዙር ቻንጋይ ሌክ ትማሊ ኣብ ናይ መበል 11 መድረኽ ውድድር ካልኣይ ደረጃ ብምሓዝ ኣብ መድረኽ ደይቡ። ዙር ቻንጋይ ሌክ ቻይና 13 መድረኻት ዘለዎ ናይ በዓል ክልተ ሓይሊ ፈረስ ውድድር ኮይኑ፣ ብዙሓት ጋንታታት ብምስታፍ ትማሊ ሓሙስ ንመበል 11 መዓልቱ ቀጺሉ ኣብ ዝወዓለሉ ኤርትራዊ ተቐዳዳማይ ሜሮን ተሸመ ካልኣይ ደረጃ ብምሓዝ ኣንጸባራቒ ዓወት ኣመዝጊቡ። ወዲ ጋንቱ ኣማኑኤል መንግስ ድማ ግዜ ከይከሰረ መበል 23 ደረጃ ብምሓዝ ውድድሩ ዛዚሙ። ናይ ትማሊ ሓሙስ መድረኽ ናይ 126 ኪሎ ሜተር ውድድር ከም ዝነበረ ዝተፈልጠ ኮይኑ፣ ኣብቲ ሓያል ናህሪ ዝተራእየሉ ውድድር ሜሮን ኣብ ቅጽበታዊ ውድድር ብዘርኣዮ ብቕዓት ካልኣይ ደረጃ ክሕዝ ክኢሉ። ኣብዛ ውድድር ተቐዳዳማይ ኢጣልያዊት ፕሮ ኮንቲነንታል ጋንታ ጃኮብ ማርዜዞ ዕዉት ክኸውን እንከሎ፣ ሳልሳይ ተቐዳዳማይ ላምፕረ መሪዳ ማርኮ ኩምፕ ኮይኑ። ድሕሪ እቲ ውድድር ክሳብ ሕጂ ኣብ ክልተ መድረኻት ምስ ብሉጻት 10 ክስራዕ ዝኸኣለ ሜሮን ምስ መርበብ ሓበሬታ ጋንቱ ኣብ ዝገበሮ ቃለ መሕትት፣ ደቂ ጋንቱ ኣብ ዓወቱ ልዑል ኣስተዋጽኦ ከም ዝገበሩ ገሊጹ። ሃገራዊት ጋንታ ኣትሌቲክስ ኤርትራ ናብ ሃገራ ተመሊሳ። ካብ 19 ክሳብ 24 ሓምለ ኣብ ፖላንድ ኣብ ዝተኻየደ ዓለማዊ ውድድር ኣትሌቲክስ ትሕቲ 20 ዓመት መንእሰያት ተሳቲፋ ዝነኣድ ውጽኢት ዘመዝገበት ሃገራዊት ጋንታ ኤርትራ ብ27 ሓምለ ናብ ሃገራ ተመሊሳ። ነዛ ሽዱሽተ ኣትሌታት ሓቒፋ ዝነኣድ ውጽኢት ዘመዝገበት ሃገራዊት ጋንታ ብኽብሪ ንምቕባል ብሰሉስ 27 ሓምለ ረፋድ ኣብ ቤት ጽሕፈት ኮሚሽን ባህልን ስፖርትን ኤርትራ ዝተኻየደን ሓለፍቲ ኮሚሽን ስፖርትን ፈደረሽን ኣትሌቲክስ ኤርትራን ኣብ ዝተረኽብሉ ስነ ስርዓት፣ ኮሚሽነር ባህልን ስፖርትን ኤርትራ ኣምባሳደር ዘመደ ተኽለ ኣብ ዘስምዖ ቃል፣ ኩሎም ኣትሌታትን ኣልየቶምን ኣብቲ ዓለማዊ ውድድር ብሉጽ ውጽኢት ብምምዝጋብ ባንዴራ ሃገሮም ኣብ ኣህጉራዊ መድረኽ ብኽብሪ ከተንበልብል ብምግባሮም ንህዝብን ሃገርን ዘኹርዕ ንመጻኢ ዝበረኸ ውጽኢት ከም ዝምዝገብ ዘርኣየን ፍጻሜ ምንባሩ ብምግላጽ፣ ኣብ ዘካይድዎ ኩሉ መዳያዊ ንጥፈታት ምትብባዕን ደገፍን ኩሎም ዝምልከቶም ኣካላት ከም ዘይፍለዮም ሓቢሩ። ነታ ጋንታ መሪሑ ዝኸደ ሜጀር ተስፋዝጊ ሃብታይን ኣሰልጣኒ ኢሳያስ ኣሰፋውን ብጊዲኦም፣ ኩሎም ኣትሌታትን ኣለይትን ሳላ ዘካየድዎ ጻዕርን ዘርኣይዎ ልዑል ዲሲፕሊንን እቲ ውጽኢት ክምዝገብ ምኽኣሉ ብምግላጽ፣ ኣብ ፖላንድ ዝነብሩ ዜጋታት ኣማኢት ኪሎ ሜተር ተጓዒዞም ብምምጻእ ንዝገበሩሎም ሞራላዊ ደገፍ፣ ከምኡውን ኣብ እዋን ምምላስ ናብ ሃገሮም ካብ ዝተፈላለያ ሃገራት ዓለም ናብ ዓዶም ዝኣትዉ ዝነበሩ ኤርትራውያን ኣብ እዋን በረራ ንዝገበሩሎም ምትብባዕ ብስምታ ሃገራዊት ጋንታን ፈደረሽን ኣትሌቲክስ ኤርትራን ምስጋንኦም ኣቕሪቦም። ሃገራዊት ጋንታ ኣትሌቲክስ ኤርትራ ኣብቲ ኣስታት 2000 ኣትሌታት ዝተሳተፍዎ ዓለማዊ ውድድር ኣብ 10,000 ሜትሮ ኣትሌት ኣሮን ክፍለ ከምኡውን ኣብ 3000 ሜትሮ ናይ መሰናኽል ውድድር ክልተ ሜዳልያታት ብሩር ብምምዝጋብ ብደረጃ ሃገር መበል 23 ተርታ ሒዛ ውድድራ ምዝዛማ ይፍለጥ። ኣብቲ ውድድር ልዕሊ 160 ሃገራት እየን ተሳቲፈን። ህዝባዊ ርክባት ኮሚሽን ባህልን ስፖርትን ኤርትራ። ብምኽንያት መበል 25 ዓመት ብሩራዊ ኢዮቤልዩ መዓልቲ ናጽነት ኤርትራ ኣብ ዝተኻየደ ግጥማት ኩዕሶ መርበብ ዞባ ማእከል ኣብ ናይ ደቂ ኣንስትዮ ውድድራት ተዓዋቲት ዝኾነት ጋንታ ጸጸራት ምትብባዕ ተገይሩላ። እዛ ሻምፒዮን ጋንታት ኩዕሶ መርበብ ዓመተ ስፖርት 2015/16 ዝኾነት ጋንታ ዝጨበጠተን ዋናጩ ንምምሕዳር ናይቲ ንኡስ ዞባ ኣብ ዘረከበትሉ እዋን ኣብ ዝተኻየደ እንግዶት ኣመሓዳሪት ንኡስ ዞባ ወይዘሮ ጸጋ ኤልያስ እተን ስፖርታውያን ናብረአን እናኣልያን ቆልዑ እናዕበያን ድርብ ሓላፍነት ተሰኪመን ንዘመዝገበኦ ዓወት ሞጒሳ። ንነፍሲ ወከፈን ድማ በቲ ምምሕዳር ናይቲ ንኡስ ዞባ 1300 ናቕፋ መተባብዒ ከም ዝተዋህበን ገሊጻ። ጸሓፊ ኮሚቴ ስፖርት ንኡስ ዞባ ጸጸራት ኣቶ ሰሎሞን ድማ እተን ስፖርታውያን ንዘርኣይዎ ስፖርታዊ ጭውነትን ብቕዓትን ድሕሪ ምድናቕ ኣብ መጻኢ እውን ኣብነታውያን ክኾናን ሓደስቲ መንእሰያት ተጻወትቲ ኣብ ምፍራይ እጃመን ክጻወታን ተላብዮም።